ሰላም ደቂ ዓበይቲ። ህዝባዊ ወያነ ሓርነት ትግራይ ህወሓት ሓደ ብጣዕሚ ለገርም ነገር ገይሮምኒ። እዚ ነገር እንታይ እዩ? ብሓደ ኮይና ንሪኦ ክኾን እዩ። ሽካም መጨረሻ ምሳይ ጽንሑ። ሰላም ሰላም ደቂ ዓበይቲ፣ ሃመን ኢኹም? ደሓና ዲኹም? ሰላም ሰላም ደቂ ዓበይቲ፣ ሃመን ኢኹም? ደሓና ዲኹም? ኣነ እግዚኣብሔር ይመስገን ደቂ ዓበይቲ። ንስኻትኩም ለ ደሓና ምትኾን ተስፋ ይገብር። ና ቤተሰብ ናተሎጂ ሎማዓንቲ ሓሪፍ ሓሪፍ ሒዘ መፅአ እኒኹ። ቻናል እንድሕር ሓደሽ ኮንኩም ሰብስክራይብ ገይርኩም፣ ቪድዮ ድማ ላይክ ገይርኩም ደቂ ዓበይቲ። እዚ ቪድዮ ቅድሚ ምጅማርና ላይክ ገይርኩም ጅምሩ። ንሳ ድማ ብጣዕሚ የመስግን። ኣነ ሎማዓንቲ ቪድዮ ደቂ ዓበይቲ ቪድዮና ብናይ ብርዛፍ ቪድዮ ንጀምሮ ፕሮግራምና። ኣወዳት ይጥፍኡልና ትብለና ኣላ ብርዛፍ ሓፍትና። ስስማዕ እንታይ እያ ኮይና? ሰብኣይ ዝበሃል ብስሩ ማለት እዩ። እዋ። ካብዚ ምድረ ገጽ ክሕከኽ እኒኦ። ባባባ፣ ጽላእና። ኣወዳት ትበሃሉ ኩልኹም ማለት እዩ። ካብ ምድረ ገጽ ክትጠፍኡ እኒኦኩም። ከመይ ትኾን ንስኺ ካብ? ስድታት። ብርዛፍ ሓፍቲ፣ ካባኺ ብላዕሊ ስዲ ሰብ እኒኦ ዶ ኮይኑ ኣብዚ ዓለም? ንስኺ እኮ ልሸይጣን ነናቕ ተግባር ኮይኑ እኮ ብርዛፍ ሓፍቲ። ወዲ ጥፍኢ ከመይ ትኾኒ? ኣቦኺ ይጠፍእ ኣሎ፣ ሓውኺ ይጠፍእ ኣሎ፣ ወድኺ ይጠፍእ ኣሎ ማለት እዩ። ኩሉ ይጥፋእ ትብለኺ። ብርዛፍ ሓፍተይ፣ እንታይ እዩ ችግርኺ? እስቲ ንገርና፣ ነማኽረኪ ኢና። በቃ ደጊም ተፈቲሓ ትርሓስ። ኣብዚ ኸዚ ሰዓት ካብ ጽምም ኢልካ ምህፍታም፣ ጽምም ኢልካ ሓዳር ምግባር ይሕሽ ክብል ሓደ ዕሸል መንእሰይ ካብ ልሞርዓ ወርሒ ተይመልአ በጀት የለይ። ጽምም ኢሉ ከም ዝተፋትሐ። ምኽንያቱ ናይዚ ወዲ እዚ ድማ ኣዮኻ ኣዮኻ ኢሎም ንእየ ናብዚ ሓዳር ኣትየ። መማሓዳስ ድማ ኣምፅኤ ብላ እዚ እኮ ሽግ የኾነይ ዓኾይ ዓኾኾ ኢልካ ተሓድኩ። ወይስ ና ትርሓስ ሜትሮሎጂ ኢሉ ምጽናዕ ነይሩ? ሃመይ እሞ ነይሩ ሙቐት፣ ሃመይ ነይሩ ሃሩር፣ ሃመይ ነይሩ ቆላ፣ ሃመይ ነይሩ ደጉዓ? ንምሸቱ ዝናብ ክዘንብ ዶ ይኾን ወይስ ነጎዳ? ምስ በሎ ህጉድጉድ ላበለ እየ ልሓደግኽዎ ምስ በለን፣ ኣታ ስዲ ኣብ ለይትውድኦ ንምንታይ ትጅምሮ? ትኽክል። ኣብ ለይትፈልጦ ደኒ ዶ ሳዕሪ ዕጸት እዩ? ኣይዕጸት። እዚ ሲ ላብራቶሪ ገርኻ ትሙክር መሲልካ ሓዳር ዘውልካ ኣሎ። በጀት የለይ እምበይ፣ ኣነ ላዕሊ ሓዳር ገብር ደልየ ብጣዕሚ፣ ግን በጀት የለይ። መን ክብጅተለይ? ሰላም ሰላም፣ ኤቲቪ። ጤና ይስጥልን። የሰዓቱን ዜና ይዘን መጥተናል። አብራችሁ የጋሽ መኮንን ወንድም፣ እንዴት ነህ? እንዴት ሰነበቱ? ደህና ነኝ። ደስ የሚል ዜና ይዘን መጥተናል። እሺ፣ እሺ፣ ልጄ። ለ1 ኪሎ ስጋ ወደ 6.50 ቀነሰ። እንዴ፣ ደስ ይላል። አዎ፣ አንድ ባልደረባችን ቄራ ላይ ሄዶ ዝርዝር ይዞ ቀርቦናልና እሺ። ወደ እሱ ላስጎብኛችሁ። እሺ። አሎ ባልደረባችን፣ ዝርዝሩ መቀጠል ትችላለህ። አልዋጠውም መሰለኝ። ምነው፣ ጤነኛ ስጋ አይደለም እንዴ? ጠርጥር። ኣብ ዓመት 650 እዩ ብስጋ ኢልኩም ገዚእኩም ንብላዕኩም ሰባት ማለት እዩ። ብቻ ዝኾነ ሕማም ገለ ልመስል ተሰሚዑኩም ናብ እንስሳት ሕክምና ቀዲኹም። ኣምና ጋርልፍረንድ። Look, show up, show up, show up. ቦርሶ መጀን፣ ቦርሶ መጀን። Back up, pull up. Big time. ኣቦይ፣ ሰብስክራይብ ዝተወስኹለይ። ሰብስክራይብ ምሳኻ እኒኦ እሞ፣ እዛ ቪድዮ እዚኣ ቫይራል ኣውፅለይ። ሰብስክራይብ የለ መዓት ሽሕ ኣእትዩለይ። ኣቦይ። በው ወልደ ኣንበይ። ብራዘር። ኣቤት። ብራዘር። ምስ ሰበይትኻ ኮፍ ኢልካ እናዘናጋዕካ ብዛዕባ ዓርክኻ ሕማቕ ነገር ምውጋዕ ጅምር ተላ። እወ። ብዘጥቓኻ ልግነ ብርጭቆ ጌርካ ገጭባ። ኧረ። እስኪ ማርያም። በስመ ኣብ። ካብኡ እዚ ንሓጢኣት መሕጸቢ ክኾን ይበላ። ካልኣይ ተደጊሙ ኸ ግና ክሳድካ ብውጥል ክሄል ይኽእል ይበላ። ኣታ እንኳዕ ተፈጠርካ እስኻ ሰንታ። ኣታ እዞ ሕማቕ ናብራ እዚ ከመይ ጌርካ ክስገር ነይሩ እዩ? ፐ! ኣቤት እኒኤኻ ሞቲቬት ኣገባብራ። ኣይ፣ መን ኢኻ ወዲ እስኻ? መን ይብሉኻ? እኒኤኻ ሓሊፎስ። እስቲ ደቂ ዓበይቲ ክንብል ኣለና። ሓደ ሓውና WC ልምንታይ እዩ W ተባሂሉ ይብለና ኣሎ። ብሓደ ኮይና እስቲ ንረኣዮ። ልምንታይ እዩ ዞዝንዮ ቃል W ተባሂሉ? ዞዝንዮ ፊደል ተፈጠረ እወ። ብክልተ V ቃላት እዩ። ልምንታይ W ተባሂሉ? ሃመይ ገይሩ? ወይ ልምንታይ ናይ ባዕሉ ስም ለይተዋሃቦ? ተተዋሃወለ ብስሩ ዋላ ናይ ሰብ ተተዋሃለ ዳብል V እዩ ክበሃል ነይርዎ። እምበይ W ክበሃል ኣይነበረይ። ሃመይ ገይሩ? ልምንታይ? እስተ ኮሜንት ደቂ ዓበይቲ ፎሎ፣ ላይክ፣ ሼር ላገበርኩም 10 10 ግዜ ኮፒ ሊንክ። ይፈትየኩም እየ። ቻው። ንሕና ለንፈትየካ ኢና። ሃመይ ልተባሃለሉ ምኽንያት ቅድሚ ኣሽሓት ዓመት ድሕሪ ሞተ መለስ እሺ። እዞም ABC ዝፈጠሩ ሰባት ጠይቆም ከድኻ፣ ልምንታይ እዩ ተፈጢሩ፣ ልምንታይ W ኮይኑ ኢልካ ንጠይቆም። እስቲ ደቂ ዓበይቲ እንታይ ይመስለኩም W ልተባሃለ? ሓሳብ ዶ ትኾን? ሓደ ሓደ ሰባት እኒኦም። እወ። ይኹን ጥያቄ ይምጡ። እንታይ ጠይቆም ኸስቲ? እንታይ እዮም ዝሓስቡ እንድዒ? ህያብ ትበሃል ምናሲ ሰርናያትንስ ህያብ ኢሉ ደርፊ ደሪፉ ኣብ ቲክቶክ ሰደኝ ኢኹ ለኣተኹም ትሪእዎ ትኽእሉ ኢኹም። ኣጋጣሚ ዝደርፊ ዓርቢ ዝስደድ ኣብ ኢኒሻል ሪከርድስ ሰብስክራይብ ላገበርኩም ጽንሑ። ኣብኡ ሰሚዕዎ መስለኒ፣ ሓፍትኻ ዶ ወይስ ንናኻ ትፈቱ ኢሉኒ። እንታይ ዓይነት ጥያቄ እዩ? እንታይ ዓይነት ጥያቄ እዩ እዚ ኢላ። ልዕሊ? ግራ ዓይንኻ ዶ ምዝጋ ዓይንኻ ትፈቱ ዝኾነ ዓይነት ጥያቄ እንታይ ዶ ዝኾነ ይመስለኩም? እስኪ ኣብ ኮሜንት እንታይ ትብሉ ነርኩም ላእኹም ትትኾኑ። እዚ እኮ ፍሉጥ እዩ እናይ፣ ምኽንያቱም እናይ ስለ ለግነኹ እዋ እየ ሓፍተይ ተወሊዳትለይ እና። ስለዚ መጀመርያ ልቕድም ለዓበየ ነገር ኢኻ ትቐድም፣ እናኻ ካብኡ ሓፍትኻ። እዚ እኮ ምንም እንትን ምጥያቕ ምምላስ የድሊ ነይሩ ወዲ ዓበይቲ። ሄለን። ውይ፣ ውይ፣ ዓንተወማ፣ ኣብ ገዛና ኸይድና። ካብኡ እንታይ እንታይ ተቐርዮ መሲልካ? ስጋ ተቐርዮ፣ ዓጽሚ ነይሩ፣ ዱለት ነይሩ፣ ደርሆ ነይሩ፣ እንቋቑሖ ነይሩ። ኣዘይ ማይ መሊኡ ኣፍና። ተቐርዩ። ካብኡ ኣነ ከፍቲ፣ ከኹሉ ግርብ እየ። ከኹሉ፣ ብልዕ፣ ብልዕ ሲሉ ልበይ ደስ፣ ደስ ኢልኒ። ዝኹን ኸ እንታይ በሊዕኹም? ኩሉ ተቐሪኹም ዶ? ኣነ ኩሉ በሊዐ። ኸዝለ ቦዲ ኣመት በሊዕ፣ ለለ ትማሊ በሊዕ፣ ለለ ሎማዓንቲ በሊዕ። በቃ፣ ዋይ፣ ሰይ። እንስሳ መሲሉ ኩሉ መዓልቲ ደኣ ኾን የለልዕ ሄለን ወይ? ኬቢ ሜመር ዘዘጋጀኽዎ ቻለንጅ እዩ። ሓደ ላይክ ሓደ ቅርሺ። Let's go ኬቢ። Here we go. እንታይ ኮይነ ምስ ድኻ ዝኸድ ባህሪ የብለይን እሞ ሃፍታም ግበረኒ። ቦምቦክላ፣ let's go. ንፋሲካ ንሓሙሽተ መዓልቲ ብቻ ዝጸንሕ ዓብዪ ቅናሽ ገይረልኩም እኒአኹ። ቲሸርቲ ብ4000 ቅርሺ ብቻ ከዘምጠኩም እየ። ወይሩ። Euro, dollar sur le dans ma poche. C'est trop easy. ያድርገላ ኬቢ ዓርከይ፣ በቃ ድሕሪ ናይ ግዜኻ ስፖንሰር ሰሪሕኻልና እና እንኳዕ ደስ ኣለካ ኬባ፣ የቕንዓኻ። ብዙሓት ፈራር እኮ ርኢና ኢና፣ ግና ልጓል ትርኢ ተሎ ለዓርኩ ሃም ለቕልል ስጡም የለይ። ኔቫር። ዛምበይ ተይተጋገኺ። ኔቫር። ኔቫር። ከምዚ ዓይነት ስጡም ፋራ ርኢ ይፈልጥ ኣነ። በቃ ሓደ ሰብ ማለት ለዓርኩ ንሕለሽቅ ኮይኑ በቃ ናስና ስጡማት ስጡም እዩ ማለት እዩ። እና ደቂ ዓበይቲ ለጓል እዩ ለዓርኩ ሃም ለሽቅ ቀዞቕ ሰብ ኣብዚ ዓለም የለይ። እዞም ሃሙ ልገበሩ ግን እዚ በልዑ ሽዶ ብኽብሪ። እዚ ደቂ ዓበይቲ ድማ፣ ሰብ ሕጉስ ድዩ ነይሩ ብህይወቱ ወይስ ይሕጉስ እዩ? ሓዘንተኛ ድዩ ደስተኛ ድዩ? ገጹ ርኢኻ ትፈልዮ ትኽእል ኢኻ ኢሉና ኣሎ። ሓደ ኮይና ንሪኦ። ከምኡ ሓውና። ዝኾነ ሰብ ኣብ ህይወት ዘመኑ ሕጉስ ድዩ ነይሩ ወይስ ተናዳዲ ብዝና ገጹ ጭምዳድ ጌርና ክንፈልጥ ንኽእል ኢና። ንኣብነት፣ እዞም ፎቶ እዚ ንርእይወን። ዝና መጀመርያ ሰብኣይ ኣብ ህይወት ዘመኑ ሕጉስ ነረ ሰብኣይ እዩ። እዚ ካልኣይ ሰብኣይ ለለ ተናዳድና ሕማቕ ህይወት ልነረ ሰብኣይ እዩ። ካብ ልገርመኩም ክልቲኦም ሓደ ዓይነት ሰብ እዮም። ኣፈላላዮም ግን ዝና መጀመርያ ሕጉስ ህይወት ልነረ እዩ። ብሃመይ ተልኹም ሓደ ዛብ ዓይኑ ለሎ ጭምዳድ ረእይዎ። እዚ መስመር መስመር ወፂኡ እኒኦ ዕድመ ልክዑ ናሰሓቐ ስለ ልነበረ እዩ። ምኽንያቱ ትስሕቕ ተለኻ ኣብ ዓይንኻ ልተወሰነ ጭምዳድ ይወፅእ እዩ። ብተደጋጋሚ ናሰሓቕካ ትኸድ ተለኻ ለለ ልብዙሕ ዓመታት ትስሕቕ ተለኻ እዚ ጭምዳድ ተፈጥሮኣውና ናይ ባዕልኻ ለይጠፍእ ኮይኑ ይቐሪ። ካልኣይ ንፈልየሉ መንገዲ ለለ ኣብዚቱ ጭዳድ ነገር እኒኦ። እዚ ለ ብዙሕ ሻዕ ትስሕቕ ተለኻ ልወፀካ ጭዳድ እዩ። ናዚ ብጎኑ ለሎ ሰብኣይ ተሪኦም ግን ኣብ ቅድሚ ዓይኑ ዓብዩ ጭዳድ እኒኦ። እዚ ልወፅእ ለለ ኣብ ህይወት ዘመኑ ብጣዕሚ ተናዳዲ እንድሕር ነይሩ እዩ። ምኽንያቱ ትናደድ ተለኻ ቅድሚ ዓይንኻ ከምዚ ናተጨምደደ እዩ ልኸድ። ልብዙሕ ዓመታት ኣብ ንዴት ተሕሊፍካ ለለ እዚ ጭምዳድ ተፈጥሮኣውና ቀጻልነት ለለዎ ናብ ባዕልኻ ኮይኑ ይቐሪ። ምንጭሩ ተሪኹሞ ለለ ናብ ታሕቲ ዝንብል ለሎ እዩ። እዚ ለለ ብዙሕ ግዜ ሃምነይ ሰሓቐ እዩ ለርእየካ። ካሊእ ተስተውዕልዎ ነገር ለለ ኣብቲ ሕጉስ ሰብኣይ ለሎ ንዓይኑ ጭምድዳድ ኣብቲ ተናዳዲ ሰብኣይ የለይ። ኣብቲ ተናዳዲ ሰብኣይ ለሎ ናብ ቅድሚ ዓይኑ ጭምዳድ ለለ ኣብቲ ሕጉስ ሰብኣይ ልተወሰነ ብቻ እዩ እኒኦ። እዚ ኣብ ዓበይቲ ሰባት ብቻ ተይኮነስ ኣብ ወጣታት ለ ክረአ ይኽእል እዩ። ስለዚ ሰባት ኣብ ዓይኖም ብዙሕ ጭምድዳድ ተሃልዮም ሕጉስ ህይወት እዮም ዝነብሩ ኣለዉ ማለት እዩ። ኣብ ቅድሚ ዓይኖም ድሕሪ ጭምዳድ ሃልዮም ግን ብጣዕሚ ተናዳዶና ደባሪ ህይወት እዮም ዝነብሩ ኣለዉ ማለት እዩ። ንኽድ ደቂ ዓበይቲ፣ ድሕሪ ደጊም ሕጉሳት ንምዃን ንሞክር። ሰብ ማለት በተለይ ሓዳር ትገብሩ ተለኹም፣ ሰብ ትቐርቡ ተለኹም፣ እዚ እቲ ጭምዳድ ዘለዎ፣ እዚ እቲ ታሕቲ ዝበለ ሰብ ኢኹም እንትን ትብሉ። ራእዩ እዚ፣ ኣብዚ ክፍቲ ለለኒኦም ዝደለ ማለት እዩ። ጽቡቕ እዩ። ኣብዚ ጭምዳድ የብለና ኣነ። ኣብዚ ንእሽተይ ንእሽተይ ክወፀኒ ቀስናለ ወይ ወፅላ ኢኻ እዚ። ብቻ ሰብ ትፋሉ ተዋግዑ ገለ ተለኹም ትፈልጡ ተለኹም፣ ሕጉስ ድሕጉስ ድኹም ቁረቡ። ሕጉስ ክገብረኩም እንታይ ማለት እዩ? እንታይ ደኣ ኩሎም ፀሓይ ዝብሉኺ ሰይ፣ ምሸት ሰይ ማዘር። ኣቕልዕ ኢላ ካሜራ። እንታይ ደኣ ኮኸብ ሓሙሽተ። ወርሒ ዝብሉኺ ኣታ ቀሺ የለ። ሰማይ ሸልሞን። ሰይ። ኣቲ 50። ኣብ ዝባነይ ባባየ ዝባነይ። ሸልሞን እያ ማማ። ኣብ ዝባነይ ባባየ ዝባነይ። ሰይ ማዘር። ይበል፣ ይበል፣ ይበል። ከይርየለይ ሸከይ። ይበል ማዘር። ዕድመይ ጥዕና ይሃበኒ ነዋ። ነዊሕ ዕድመይ ጥዕና ይሃበኒ። ብጣዕሚ! ስርቃ ምጻል ድማ ሓንቲ እንና ቪድዮ ይሰርሕ ኣለኹ፣ ላይክ ይግበሩለ፣ ግን ፎሎወረይ ይንእስ ይብላና። ፎሎው ገሩ ንስተውተሉ። ሰላም፣ ሰላም ስምዕዎ ቤተሰብ፣ ከመይ ሓዲርኩም? እግዚኣብሔር ይመስገን። ኣብ ሓደ እይታ 80 70 ሽሕ ክበጽሕ ከለኹስ፣ ፎሎወረይ ግን 700፣ 800 እዮም እኒኦ። ስለዚ ፎሎ ፎሎ እንደበሉኒ፣ እወ፣ ኣነ ፎሎ ተዓበኹ፣ ንስኹም ንዓይ ተሓገዝኩም፣ እንታይ ደለዎ? ምንም፣ ምንም፣ ምንም በቃ። እስቲ እዛ ቪድዮ እዚኣ ሰብስክራይብ ግበሩ እስቲ ደቂ ዓበይቲ። እዚ ነናለ ፎሎ እስቲ ግበሩ። ንሕና ተዓበና እንታይ ትኾኑ ንስኹም ለ? ሓቢርናኩም ንዓቢ፣ ብሓደ ንዓቢ፣ ነዕብየኩም ንሕና ኣለኹ። እግረ መንገደይ ሓቡኒ። ሚልዋ፣ ኣውና ኣለኻ እግረ መንገድኻ ሲስተር ጸውዐ። ታሕቲ ከድለኹ። ኖርማል ማ እግረ መንገድኻ ትጽውዐ ብላ ስኻ። ኣይዳንያ። ገዛ ናይ ላዕሊ፣ ኣውና ኣለኻ እግረ መንገድኻ ጸውዐ፣ ኖርማል ኮይ። እግረ መንገድኻ ልበሃል ተኾይኑ ላውዚ እዩ። ስኻ ትለለኻ ላውዚ እዩ። ላዕሊ እዩ። ኣነ ልስ ላውዚ እዩ እብለካ ኣለኹ። ዋ። ማይ፣ ኣታ እሞ ኖርማል እዩ ስልኻ ጸውዐ፣ ታኪኒ ኮይኑ ኮይኑ። ምፍንካት ይቐሎ፣ ፈንክቶ ተደለኻ ብራዘረይ። ከምኡ ይቐልል። ዋ፣ እግረ መንገድኻ ታሕቲ እኮ። ዋ፣ ናይ ሎሚ ታዑድና ኢኹም ዕረፉ። ዋ፣ እግረ መንገድኻ። እዚ እንታይ ይበሃል መሲልካማ? ድሕሪት መንገድኻ እዩ ልበሃል። እግረ መንገድኻ ይኾን። ኣብዚ ኒያ ቪድዮ ኣብዚ ማሕበራዊ ሚድያ ብጣዕሚ መነጋገሪት ነይራ ዝሓለፉ መዓልታትና። ኣነ ብጣዕሚ ኣይ ፋዘር፣ ኣይ ፋዘር፣ ኣይ ፋዘር። ይመችኹም ግን በቃ፣ ንዓልኹም ጎ። ሜሜራት ልሕሉሓት። ወይ ከዓ ኣው፣ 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 ይሄ ለሚሞሮች ኣድርስልኝ። እሺ። ኣቱም ስጡም ግዛዕ ናበልኹም ናብ ትሰርሑ ዘለኹም ሚመራት። እወ። ኦኬ። ስጡም ማለት ጥንኩር እዩ። ንገረይ። ዝበሃል ቋንቋ ናይ ተበላሽዎ። ስጡም ማለት ቀልጻም ማለት እዩ። ዳ? አንድ፣ ሁለት፣ ሶስት። ስጡም ማለት ለይሰምዕ እዩ። ኣቱም ደቅዛ ልሕሉሕ፣ ወዲ ልሕሉሓት። ኬስ በረካ ኢሉ፣ ኢሉ ኬስ በረካ። ኣይ በይካ፣ ስጡም፣ ስጡም፣ ስጡም ፋራ ዶ? ስጡም ፋራ ኢኻ ንስኻ። ሄርሞን። ሾ፣ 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 ዲ፣ ሾ፣ ዶ፣ ዲ። ኮፒራይት ክሕዘኒ እየ ዝደርፍ ኣለኹ ደቂ ዓበይቲ። ባቢ። ቦወሊ፣ ክፈተ ትርኢት። ካጌራ። ኣዳኒ ክሓዲርኪ እየ ክወጋሕ ከይበለ ገዛ ይትመጽእ። ብታርሻን ይልኾን። ወዲ መን እዚ? መን ትወልዶ? ሚጡ። ሚጡ። ከመይ ትበሎ ኣፍቃሪ እዩ። ኣነ ቅድስትከ ዘመነ ግርምቢጥ ማይ ንዓቕ። ማይ ልጎኒ፣ ኣፍቃሪኺ። ኣቲ ጓለይ ግደፊ፣ በስመ ኣብ በል በይዛኺ። ቆልዓ ትሕቲ ዕድመ ጨሩ ኢሎም ኣብዚ እቶ ጉድጓድ ከይተእትውኒ ግደፊ። ከመይ ትበሎ ዓብዪ እዩ። እስኪ ስንኻ። ፓው! ደርጊ ስኒ ሙሉእ 32 ጫሕ ኣብኣ እኒኦ። ሓቂ 36 ደርጊ። ብጣዕሚ እዩ ሃፍቶም። እዛ ጓለይ ናይ ሃፍቲ ዘይኮነ፣ ተኣንኳር ነጥቢ ከመይ ኢሉ የከናውነኪ? ኣብቲ ሓዳር ናባይ ንኸይትምለስኸ ከመይ ገይሩ ይሕዘኪ እዩ? ሕዚ ፈተነ ክፍትኖ እየ። እዎ። ስኺ ደገ ጽንሒ፣ ንዓ ስኻ። ንዓ እተዘ ንዓይ ወደይ። ትዘዝ። ጆኻ። ጆኻ። ሓልፎ እዩ። ቀዳማይ ሕቶ፣ ኣብ ፍቕሪ ከመይ ኢኻ? ያው ኣብ ፍቕሪ ጓል ከም ቆውሓ እያ ክትሓዝ ዘለዋ። ለባም ትመስል፣ ለባም ትመስል። ብጣዕሚ፣ እሺ፣ ብጣዕሚ። ንኸይድ፣ ካልኣይ ሕቶ ከ ኣለካ። ኣብ ሓዳር፣ እዛ ጓለይ ማለት እዩ፣ ሰበይትኻ። ድራር እንድሕር የለን እንተኢላትካሲ፣ እንታይ ዓይነት ስጉምቲ ምወሰድካ ወይ እንታይ ምገበርካ? ጾምካ ትሓድር፣ እንታይ ሽግር ኣለዎ? ታው! ሓዳር ቀኒዓ ኣለጊ። ቀኒዓ? ትኺድ፣ ትኺድ ይብለካ ኣሎ። ሓሊፍካ ኢኻ ትመስል። ናብ ሳልሳይ ንስገር። ኣብ መጠረሻ ትኾን እያ። ናይቲ መርዓ ጉዳይ ከመይ ንግበሮ? ናይ መርዓ ጉዳይ ብዙሕ ዘጨናንቕ ነገር ኣይኮነን። ፕሮሞሽን፣ ዳስ፣ ዲኮር። ስፖንሰር። እስቲ ደቂ ዓበይቲ እንተለና፣ ናብና ሎማዓንቲ መነጋገሪ ጉዳይና እናተለና። እስቲ ደቂ ዓበይቲ ላብዙና ጉዳይ ህወሓት እናተለና፣ ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ህወሓት ስሩዕ ኣኼባ ይካየድ ኣሎ። ቤት ጽሕፈት ውድብ ህወሓት ከም ዝገለጾ፣ ማእኸላይ ኮሚቴ ውድብ ህወሓት ካብ ሎሚ 7 ሚያዝያ 2018 ዓመተ ምህረት ጀሚሩ ስሩዕ ኣኼባኡ ዘካይድ ዘሎ ኮይኑ፣ ኣብ ዝሓዞ መደባትን ዝምዕብሉ ዘለዉ ጉዳያት ብዕምቆት ዘትዩ ኣንፈታትን ውሳነታትን ክሓልፍ ትጽቢት ይግበረሉ ክብል ሓቢሮም። ንህዝባዊ ወያነ ሓርነት ካብ ሎሚ ዕለት ጀሚሩ ኣኼባ ይገብሩ ኣለና። ዝኾነ ሓድሽ ነገር ንጽበ ኢና። እስቲ፣ ህዝባዊ ወያነ ሓርነት፣ መግለጺ እኳ ዝሓለፈ ሰሙን ስኢሉ መግለጺ ናሁ ነይሩ። እስቲ እንታይ ክኾን ንኽእል? ሓድሽ ነገር ተሃልዩ ደቂ ዓበይቲ ናተኸታተልኩ ክፍለጥኩም ክኾን እየ። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ይመቸው።